በስመ አብ ወወልድ ወመንፈስ ቅዱስ አሐዱ አምላክ ቢመጠን ግንት ዛቲ ዕለት ወስብት ዛቲ ሰዓት እንተባት ይወርድ መንፈስ ቅዱስ መንፈስ ተመልከትና ኣሓትን እዚ ካብ ሳይበር ፓወር ኦፍ ትግራይ ምስ ኣክሱማዊት ጽዮን ሚድያ ብምትሕባር ዝመሓላለፈልኩም ሰሙናዊ መደብና እዩ። ካብ ሰሜን ናብ ደቡብ ካብ ምዕራብ ናብ ምስራቅ ኣብ ሙሉእ ዓለም ትርከቡ ኣሓትን ኣሕዋትን ከመይ ፀኒሕኩም ከመይ ውዒልኩም ከመይ ሓዲርኩም ከመይ ምሲኹም ናይ ልማዓንቲ መደብና ናይ ትግራይና እታ ጽዮናዊት ቤተክርስትያን ኣክሱማዊት እተኣምነሉን እትኽተሎን እቱ ጽሩይን ርቱዕን ቅድስትን ቤተክርስትያን ኦርቶዶክስ ትግራይ ናሃታ ትውፊትን ጸጋን ጥበብን እንዳረኣና ታሪኽናን ባህልናን ሃይማኖትናን ኣተርኒዒና ብደሙ ዝቀደሰና ካብ ጎኑ ብዝፈሰሰ ቅዱስ ማይ ዘጥመቐና ብቅዱስ ስሙ ዘፀውዐና ክርስቶስ እናሰበኽና ቅድስት ድንግል ማርያም እናኽበርና ቅዱስ መስቀሉ ተኸቲልና መከሩ ተቐቢልና ናይ መንግስቲ ወረስቲ ክንከውን ክብሩ ኣስታወስቲ ንክገብረና ደቀ ኢሉ ክፅውዐና ንዘይሓፈረ ኣቦ ኢልና ንክንፅውዖ ናይ ውሉዱ መንፈስ ዝሃበና ኣብ መንፈስ ቅዱስ ንክንሰብኽን ቃሉ ንክንናገርን ክንዛረብን መስተውዓሊ ልቢ ተዛራባይ አንደበት ሰማይ እዝኒ ሃበና ናይ ሎሙዓንቲ ፕሮግራምና እቶም ወዲ ቅዱስ ያሬድ እቲ ጥበባዊ ዓለም ፀሊኦም ነብሰብ ዓቂቦም እዛ ምድሪ እዚኣ ፀሊኦም ነታ ቅድስቲ ቤተክርስትያን ነብሶም ዝሃቡ አቡነ ጳውሎስ ዝበልዎ ሃይለ ቃል ብምልዓል ክንጅምር ኢና። አቡነ ጳውሎስ ከምዚ ይበሉ ወዲ ሰብ ንኽነብር እምበር ንኽበልዕ ኣይነብርን በሉ። እቶም ምስኦም ዝነብሩ መሓዝቶምን መሳርሕቶምን ዓሳ ምስ ተኸልከለ ዓመፅ ኣልዒሎም ኣብ ልዕሎም ዘሚቶም ዓሳ እንተተኸልኪሉስ ዳሕራይታ ጥረ ስጋውን ክትተርፍ እያ ካብ ዝብል
ስግኣትን ኣብ ኣኼባ ብዘልዕልዎ ዓመፅን እቶም መነኩሴ መከራ ተቐበሉ ዳሕራይ ዓዲ ንኽትክበርን ዓዲ ንኽትከብርን ንኽትክበርን ወንጌል ኣስፋሕፊሖም ትምህርቲ ቤት ከፊቶም ኢትዮጵያ ብኣሕዛብ ተወሪራ ብኻልኦት ትምህርቲ ተሳዒራ ብዝነበረትሉ ዝተንስኡ ኣቦና ኣቡነ ጳውሎስ እንክምልስሎም ነቶም ጳጳሳት ከምዚ ይበሉ ወዲ ሰብ ንኽነብር ይበልዕ እምበር ንኽበልዕ ኣይነብርን መጽሓፍ ቅዱስ እውን ከምኡ እዩ ዝብለና ኣብ ማቴዎስ ወንጌል ምዕራፍ 4 ቁጥሪ 4 ኣብ ሉቃስ ምዕራፍ 4 ቁጥሪ 1 እስከ 13 ኣብ ማርቆስ 1 ቁጥሪ 12 14 እውን ከምዚ እዩ ዝብለና ጎይታና መድሓኒትና ኢየሱስ ክርስቶስ 40 መዓልትን 40 ለይትን እንተይበልዐ እንተይሰተየ ኣብ ቆሮንጦስ ገዳም ንዓና ንኽጾመልና ብዝነበረሉ እዋን ጾም ወዲኡ ናብ ምድሪ ምስ ወረደ ሰይጣን ክፍትኖ መፀ ይብለና ሰይጣን ክመፅእ እንከሎ ጥርጣረን ስግኣትን ሕቶን ገይሩ ስለ ዝመፅእ ብጥርጣረ መልክዕ ንስኻ ወዲ እግዚኣብሔር ኣብ እንድሕር ኮንካስ እስኪ እዚ እምኒ እዚ ሕብሽቲ ግበሮ ባኒ ግበሮ ሕምባሻ ግበሮ ኢሎ ሓተቶ ሓደ ሰይጣን ምልክት ደላያ እዩ ካልኣይ ተጠራጣራ እዩ ሳልሳይ ከዓኒ ክፍትን ፈታናይ ስለ ዝኾነ ንኽፍትኖ መፀ ጎይታና መድሓኒትና ኢየሱስ ክርስቶስ እውን ወዲ ሰብ ብእንጀራ ጥራሕ ኣይነብርን ብናይ እግዚኣብሔር ቃል እምበር ኢሉ መለሰልና እቶም ንኸብዶም ዝነብሩ እቶም ንኽበልዑ ዝነብሩ ኣቡነ ጳውሎስ ኣብ ዝፈተንዎም ወዱቲ ጥበበኛ ቅዱስ ያሬድ እዮም እሞ ብጥበብ ከምዚ ኢሎም መለሱሎም ናይ ወለድና ጥበብ ዘይንፈልጥ ዝበሉና ጥራሕቲ ንሰምዕ ጥበብ ተኸቲልና ጥበብ ዘይንምርምር ንሕና ከምዚ ይበሉና ወዲ ሰብ ንኽነብር ይበልዕ እምበር ንኽበልዕ ኣይነብርን እቲ ዝኽተልዎ ኣምላኽ ሓቀኛ ስለ ዝኾነ ብሓቂ ንሓቂ ቃል ከምኡ በሉ ንሕና ፍትሓውያን ኢና ክንብል ከለና ብዘይ ምክንያት ኣይኮነን ንሕና ክርስቶስ እታ ንጽህትን ጽሪትን ቅዱስ ቤተ ክርስቲያን ክንሰብኽ ኣለና ክንብል ከለና በዘይ ምክንያት ኣይኮነን እታ ኣክሱማዊት ቤተ ክርስቲያን ንትንሳኤኣን ንህልዋን ክንሰርሕ ኢና ክንብል ከለና ናይ ወለድና ጥበብ መርሚርና ታሪክና ፈሊጥና ባህልና ዓቲርና ብምምሳል እንተይኮነ ብምዃን ብምባል እንተይኮነ ብምግባር ብግብዝነት እንተይኮነ ብፍቅሪ ብምግዳድ እንተይኮነ ብሰንያ እታ ቅድስቲ ቤተ ክርስቲያን ንኸነረጋግፅ ንሰርሕ ክርስቶስ ኢየሱስ እውን ይሕግዘና ሓንቲ ታሪክ ትዝ ኢላትኒ ቀደም ብሃፄ ሃይለ ስላሴ ጊዜ ሊጋባ ዝበሃሉ ሓሽከራት መኳንንቲ እንኳን ዓኽ ክፍሉ እንከለዉ ብነፀሎኦም ዝቕበሉ ስታሊን ኩሉ ሻዕ ደጋጊሙ ከም ዝዛረቦ ውታፍ ነቃይ እናበለ ዝዛረቦ እቶም መኳንንቲ ዝበሃሉ ናይ ሽዑ እዋን ቀሚሽ ይኽደኑ ስለ ዝነበሩ ጉንብስ ኣብ ዝበለሉ እዋን ብታንቲ እውን ስለ ዘይነበሮም እቲ ቀሚሽ ስለ ዝሽኳዕ ንሱ ዝነቕሉ ዝነበሩ ሊጋባ ዝበሃሉ ሓሽከራትን ተኸተልትን ሰባት ስራሕ እዩ እሞ ህዝቢ እናዓመፁ መዓር ዘለዎ እናሕደጉ
ጠስቢ ዘለዎ እናመንጠሉ ይበልዑን ይሰትዩን ስለ ዝነበሩ ሊጋባ በየነ ዝበሃሉ ሓደ ዓብይ ኣቦ ነበሩ። ንሶም ናይ ውልቀ ንብረትን ሃፍትን ንኸየሕድጉ ካብ 4 ኪሎ ርሒቆም ቅዱስ ቂርቆስ ኣብ ዘለዎ ቦታ ሰፊሮም ይነብሩ ነበሩ። እዞም ኣቦ እዚኦም ኣብ ማይጨው ምስ ጣልያን ዝነበረ ውግእ ምእንተ ንጉስ እንተይኮነ ምእንተ ሃገር ምእንተ ሓደ ሰብ እንተይኮነ ምእንተ ህዝቢ ግንባሮም ንጥይ ዝሃቡ ሰብ እዮም። ኣብ ዝመትሉ እዋን እቶም ሰብኣይ ብመዋእሎም ብሂወቶም ናይ ድኻ ማዓረ ይትውሰዱ፣ ናይ ድኻታት ጠስሚ ኣይትመንጥሉ እናበሉ ይማጎቱ ስለ ዝነበሩ ከምዚ ኢሎም ገጠሙሎም። ሊጋባ በየነ ጠጅ ጠጣ ሲሉት እየተጀነነ ይቅርታ ሊጋባ በየነ ጠጅ ጠጣ ሲሉት ውሃ እየለመነ እንደ ኮራ ሞተ እንደተጀነነ ኢሎም ገጠምሎም። እቶም ንሓቂ ዝነብሩ ኣቦ እቱ ድኻይ ተዓመፅ ድኻይ ይመንጠል እናበሉ ዝካትዑ ዝነበሩ ኣቦ ከም ሙርደት ተቆፂሩሎም ናይ መኳንንቲ ኣክታ ብነፀሎኦም ዝቕበሉ ግፍዐኛታትን ንድኻ ዝብድሉ ሰባትን እቱ ንሃተውቶም ውርደት ከም ክብሪ ናይቶም ኣቦ ክብሪ ከም ውርደት ወሲዶም ኢሎም ገጠሙሎም። ሕዚ ክንዝክሮም፣ ሕዚ ከነልዕሎም፣ ሕዚ ክንሓስቦም ክኢልናን በፂሕናን ኣለና። እዞም ኣቦ እዚኦም ካበይ ስለምዃኖም መን ስለምዃኖም ኣነ ክነግረኩም ኣይትጸበዩ። ነዚ እዩ ኩሉ ሻዕ ፍትሐኛታት ኢና ንፍትሒና ንነብር ተበደልቲ እምበር በደልቲ ኣይኮንናን ስለዘይንብድል እውኒ ስለዘይንብድልን ስለንብደል እውኒ ኣምላኽ ይሕግዘና። ኣምላኽ ኣብ ጎኒቱ ድኻ ኣብ ጎኒቱ ተበደለ ኣብ ጎኒቱ ተዓመፀ ደው ዝብል ፍትሐኛ ኣምላኽ ስለ ዝኾነ ነቱ ፍትሐኛ ሰብ ኩሉ ሻዕ ይሕግዞ። ኣብ ማይጨው ሰራዊቶም ራሕሪሖም ኣብ ዝሃደሙሉ እዋን ሃፀይ ሃይለስላሴ ተኸቲሎም ደድሕሪኦም ዝሃደሙ ቶም ሊጋባታት እዮም። ቶም ሊጋባ በየነ ግን ንጉስ ሃዲሙ ኢሎም ተሃደሙ ኣብ ጎኒ ህዝቦም ኮይኖም ብግንባሮም ጥይት ተቀበሉ ጀግና ሰብኣይ እዮም። ስለታ ሃገር፣ ስለታ ህዝቢ፣ ስለታ ኸብሪ፣ ስለምንነት ናይ ድኻ መዓርን ጠስምን እንተይተመነዩ ከምቶም ጠላእቶም ዝበልዎም ማይ እናለመኑ ኮሪዖምን እንትሓፈሩን ብክብሪ ዝዓለም ተሰናበቱ ሊጋባና በየነ። ኣብ ዓድና ታሪክ ከም ዝነግረና ከባቢ 1200 ነገስታት ኣሕሊፍና ግን ክንደይ ቤተ መንግስቲ ኣለና? ኣብ ትግራይና ክንደይ ጠቢብ፣ ክንደይ ፈላጥ፣ ክንደይ ምሁር ነይሩና ግን ትውፊትን ቅሪትን ህያበን ኣይገደፉልናን። እዚ ናይ ፍትሒ ተምሳሌት እዩ። ኩሉ ብማዕረ ኩሉ ገጽ እንተየዳለወ ዘመሓድር ኣምላኽ ንሃቱ ስራሕ እዩ። ኣብ ሽዋ ብኢድ ዝቁፀሮ ነገስታት ሕድሕዶም በጻብዕቲ ዝቁፀሩ ቤተ መንግስታት ሰሪሖም እዮም። ነዚ ኣምላኽ ዝሕግዘና፣ ነዚ ኣምላኽና ዝረድአና፣ ኣብ ጎንና ደው ዝብል ብኣፍና እከይ ነገረይ ንዛረብ
بهندبتنا حماق نجر يوص عين تصرف سبعين نقتل سلا فتحي سلا موت سلا وطعا نصلي نبركخ ننبع نزي أملاخنا مسانا زخوون نزيو عونا باولوس ود سب نخنبر يبلع عنبر نخنبر نخبلع ينبر زبالو كبدي نمقبي مقبي نخبدي حورا باولوس كم زنا قرنا كبدن مقبن دحر مصات أملاخ እግዚአብሔር አብ ከጥፈን እዩ ክስርዘን እዩ ሓደ ኣሕዋት ብሓቂ ኣሕዋት ድዮም ኣይኮኑን በዘይ የግድስ ትግርኛ ስለ ተዛረቡ ትግርኛ ስለ ዝፀሓፉ ተጋሩ እዮም ንኽብል እንኳን ተዘይከኣልኩ ግን ንምንታይ ኢና ናይ ባዕልና ጾም ጾመ ትግራይ ኢልና ንእውጅ እዚ ጾም እዚ ናይ ኩሉ ክርስቲያን ጾም እዩ ንምንታይ ኣድለየና ንምንታይ ከምዚ ክንብል ደለና ዝብል መልእክቲ ስለ ዝፀሓፉለይ እዛ ፕሮግራም እዚኣ ንዓኣቶም ንኽትከውን ይሰምዑን እንተሃሊኦም ከዘኻኽሮም ሒዘሎም መፄ ናይ ሎም 15 ዓመት ከባቢ ኣብ ሓንቲ ድኳን ደው ኢለ ንጎሆ ነይሩ ዕለቱ ረቡዕ يوم عبي ጾም 40 بقولنا حانت سومالي متيا نافت دنكوان أقحا ختجز أتنسب بعلت دنكوان جرا فرفر يبلع نيران بواقحتو بنقهو تا سومالي ምንድነው ስጋ የለም እንዴ ትብላን ዘን ሰበይቲ ጾም ነው ኢለን ይምልሳላ ታሱማሊ ክርስቲያን ዝም ብሎ ነው ጠዋት ፍርፍር ነው ከፍርፍር በኋላ ቡና መጠጣት ነው ከዛ ጾም ነው ይላሉ ኢላ ተዛረበት ሐቅ በሐቂ ዘስክፍን ዘስኩንን ዘረባዩ ويتنا مدحينا يسوع كريستوس كم زبلنا حوريا باولوس كم صحافلنا او رومي معراف كل 24 بسنكو خمسي سمي يتصرفلو إساياس 52 كم زخطبو بسنكنا ني أملاخ سم يتصرف يوم من أحزاب عندبت نقوه فرفر بلعخا بنخا ستيخا يوم حزو تاريفون بر عصا بلعخا دلايكا تزاريبكا قفع غيركا نايسو گنزب حديكا تتعرفكا تراقيمكا قلب سيو رئيو قلب كم زي رئيو قلب سيو لئتو قلب نابزي تو نابلكا كم زي عينت صوم ناي تقراي صوم يكونان ولدناي مهرنان ولدناي نقرنان مصحفه يذكرنان مصحفه ينقرنان صوم ناس صوم تقرايو زحلفه خم تزاربكو ناي سغا ناي عالم ناي شيطان ناي እግዚአብሔር ጾማት ከም ዘለው ገሊጽና ነርና ምዞም ጾማት እዚኣቶም ሓድነት ክሎና ይግባን بسم ክርስቲያን كل ክርስቲያን ኣይኮነን ወደ አብርሃም ዝብልስ ናይ አብርሃም ግብሪ ግበር ኢልዩ ጎይታና መድኃኒትና ኢየሱስ ክርስቶስ ነጊሩና ወደ አብርሃም ስለ ንብል ጥራሕ ደቅ አብርሃም ኢና ማለት ኣይኮነን አብርሃም ዝገበሮ እንድሕር ዘጌርና ደቅ አብርሃም ኢና ማለት ኣይኮነን ደቅ ክርስቶስ ኢና ክርስቲያን ተባሂልና ኢና ንብል እንድሕር ኮይና ክርስቶስ ዝገበሮ ክርስቶስ ዝበለና እንድሕር ዘጌርና ክርስቲያን ክንበሃል ይግበአናን متمقو ملكوت قدس يوحنس او لوقاس ملختي او لوقاس وانجيل كم زنغرنا
أنتم دك أبراهام إنا تبلو كم أيكونن أنتم دك تمن سقاتكم دك أبراهام منا إلكم كم تعبيون كم تمكحون أيكونن እግዚአብሔር አበሲ ካብዞም ኣእማን እዚኣቶም ንኣብርሃም ውልድ ክገብረሉ ይከኣሎ ይሉና እዩ ስጋ ስለ ዝለበስና ክርስቲያን ስለ ተባሃልና ብክርስቶስ ስለ ተፀዋዕና ክርስቲያን ኢና ማለት ኣይኮነን መጽሐፍ ቅዱስ ከም ዘረድአና ጾምና ጾመ ክርስቲያን እንድሕር ኮይኑ እቲ ጠቢብ ቅዱስ ያሬድ ከም ዝነገረና ኣፍ ይጹም ዓይኒ ይጹም እዝኒ ይጹም ከብዲ እንተይኮነ ኣፍ ይጹም ዓይኒ እንተይኮነ እዝኒ እውን ይጹም ኣብዚ ሰሙን እዚ ዝዝረብን ዝግበርን ዘሎ እንተሰሚዕኹም ኢትዮጵያ እንታይ ስለ ምዃና ክትርድኡ ትኽእሉ ኢኹም ቲቪ ጀሽዋ ዝበሃል ናይ ፕሮቴስታንት ነቢይ እየ ዝብል ሓደ ሰብ ወዲ ኣዳም ዝዓረፈ ከም ዝነበረ ንዝክር ኢና ጉዳየይ ናይቲ ወዲ ናይቲ ሰብ ኣይኮነን ከም ክርስቲያን ሲኦል ንኽኣቱ ኣይምነየሉን ኣይደልዮን ኣይግዳስ ገነት ንኽነብር ትንቢተይን ድሌተይን እዩ ማንም ሰብ ብኣፈየን ብልሳነይን ብሃንደበተይን ማንም ሰብ ሙሴ ከም ዝበሎ ንዓይ ካብ ናይ ህይወት መጽሓፍ ኣውፂኻ ንዓኣቶም ኣድሕኖም ኢሉ ከም ዝለመነ ንሃተይ ድሌትን ትምኔተይን እውን ንሱ እዩ እንተተኻኢሉስ እቱ ዝመውት ተሪፉ ኣነ ተዝጠፍእ ትሕዚ እንሪኦ ዘለና ንሃተይ ጉዳይ ናይ ቲቪ ጀስዋት ኣይኮነ ብሓቂ እዩ ቲቪ ጀሽዋ ከም ሰማዕኽዎን ከም ዝመርመርክዎን እንተኮይኑ ናይቲ ቲቪ ቻናል ሽም እዩ እምበር ናይ ሰብ ኣይኮነን ጀሽዋ ዝበሃል ነቢይ እየ ዝብል ዝነበረ ኣብ ዕሸል እዋኑ ዝሞተ ዝሓለፈ ምስኡ ዝሰርሑ ዝነበሩን ዝኽተልዎ ዝነበሩ ናይ ኢትዮጵያውያን ነቢያት እናባሃልቲ ፍርቆም ቲቪ ጀሽዋ ቲኦር ርኢናዮ ፍርቆም ቲቪ ጀሽዋ ገነት ርኢናዮ ቲቪ ጀሽዋ ኣበይ ኣሎ እዚ ጉዳይ እዚ ኣበይ ኣሎ እንተይኮነ እዞም ሰብ እዚኦም መን እዮም ሰብ ኣብ ምድሪ ኮይኑ ሲኦል ክርኢ ይኽእል ዶ ሰብ ኣብ ምድሪ ኮይኑ ገነት ክኣቱ ይኽእል ዶ መጽሓፍ ቅዱስ ኣይነግረናን እዞም ሰብ እዚኦም ብሟርት ዝዓበዱን ትምኒትን ትንቢትን ፈለዮም ዘይፈልጡ ትምኒቶም ዘቀድሙ ትንቢት ዘይብሎም ስለ ምዃኖም ግን ግልጽ ገይሩ የርእየና ሓቂ እዩ ማቴዎስ 11:13 ሉቃስ 16:16 ድሕሪ ክርስቶስ ኢየሱስ ምጽኣት ድሕሪ መጥምቀ መለኮት ቅዱስ ዮሃንስ ነቢያት ስለ ዘይምህላዎም ይነግረና ዕብራውያን ሓደ እውን ከም ዘዘክረና ነቢያት ብኦሪት ሐዋርያት ብሓድሽ ወንጌል ከም ዝኾኑ ይነግረና ይገልጸና ግን ካብ ልቦም ክንርኢ ከለና ካብ ልቦም ክንዕዘብ ከለና እዞም ሰብ ብትንቢት ትምኒቶም ዝገልጹ ሰባት ብትንቢት ስም ትምኒቶም ድሌቶም ክገልጹ ዝደልዩ ሰባት ክርስቲያን ድሌቱ ሰናይ ክኸውን እዩ ዝግባእ ክርስቲያን ንኩሉ ሰናይ ነገር ዝሓስብን ዝምነን ክኸውን እዩ ዝግብኦ ኢትዮጵያ ማለት ንሱ እያ ኢትዮጵያ ማለት ጣዖት ስለ ዝኾነት ንጣዖት ዘምልኽ ናይ ጣዖት ተኸታላይ ስለ ዝኾነ ድሌቱ ናይ ደቂ ሰባት ሞትን ሲኦልን እዩ
تمال مساخا زبلعه تمال مساخا السحاقه تمال مساخا زخدسو ابتفلي كان ابز خده اوان فرقها سيول فرقها جنت تفراداي بسماي اتو منغستو زعدل لعلواي انتلو امدر خوينكا تمنيتكا مغلاط انتاي مصو بار بزوم سبات زيوم نمنتاي زي صومنا نمنتاي ناي تግራይ صوم إلنا إلكا مزراب بحقي زحزنن زسكفن እዩ ጾሙስኮም ኣይኮነን ጾምና ንኽንቀትል ንኽነበርስ ሕማቅ ትምኒትና ንኽንዛረብን ክንምክሓን ክንፍክርን እንተይኮነ ሰበይ ይሙት ሰበይ ይብረስ ሰበይ ይጥመ ሰብ ፍትሒ ይርከብ ሰላም ይርከብ ሰላም ይስፈን እዩ ጾምናን ጸሎትናን ምስቶም ይቀተሉ ምስቶም ይብረሱ ምስቶም ኣብሲኦሉ ይተዉ ዝብሉና ሕብረት ክህልወና ኣይኽእልን ኣይግባእን ሐዋርያ ጳውሎስ ንቆሮንቶስ መልእክቲ ከም ዝነገረና ምስ ኣጋንንቲ ምስ ናይ ኣጋኔን መልእክተኛታት ሕብረት ክህልወኩም ሓድነት ክህልወኩም ኣይደልን እየ እዩ ዝብለና بقدماي كم تزاربنا يو 4 عينت صومات اللو تحمشاي تنقو فرفرن شرون بليعخا صوم زمسلكا تتقيبكا تتصاريفكا حمنا تمني تزاريبكا تبدع ناي دخاتات ገንዘብ መንጢልካ እትጾመው ጾም ንስዩ ተን 4 ግን ንስጋ ዝጽወም ጾም ሞዴልያትን ሰውነተን ንሸቀጥ ዘቅረባ ኣሕዋትን ኣወዳትን ኣንስትን ቀጢኖም ንኽረአዩ ዝገብርዎ ጾም ንሱ ናይ ስጋ ጾም ይበሃል ኣብ መጽሓፈ ነገሥት ምዕራፍ 18 ኤልዛቤል ትበሃል በዓል ዝበሃል ጣዖት ዝነበራ ነቢያት ንኽትቀትል ኣክዓብ እውን ክትቀትል ብእምኒ ቀጥቂጣ ንኽትቀትል ጾም ናይ 3 መዓልቲ ዝኣወጀቶ ጾም ንሱ እውን ጾም እዩ ንሱ ጾም ከዓኒ ናይ ዲያብሎስ ጾም ይበሃል ንእከይ ስራሕ ንእከይ ግብሪ እቱ ኣምላኽ ዝቕበሎ ጾም ስለ ፍትሒ ስለ ሰላም ሰበይ ይጥመ ሰበይ ይቅተል ኣይቀተል ሰበይ ይዕረቕ ሰብ ይብላዕ ስለ ሃገር ተይኮነ ስለ ኣምላኽ ምድርን ሰማይን ስለ ዝፈጠረ ኣምላኽ እንጾሞ ጾም ጾመ ክርስቲያን ይበሃል ክርስቶስ ብክብሪ ልዑል ብስልጣን ኣምላኽ ብግብሪ ምድርን ሰማይን ዝፈጠረ ኣምላኽ እንከሎ 40 መዓልቲ 40 ለይቲ ዝጾመ ንዓና እምበር ነብሶ ኣይኮነን ኣነን ንስኹምን ኣብ ውሕስ ቦታ ዘለና እንጾሞ ጾም ስለቱ ብግፍዕ ዝቅተል ዘሎን ዝመውት ዘሎን ብግፍዕ ዝሕደግ ዘሎን ዝጠምን ዘሎን ዝዓርቕን ዝጸምእን ዘሎ ስለ ወዲ ኣዳም እቲ ቀታላይ እውን ንኸይቀትል ካብ ዝረክስ ንኽቅደስ ካብ ዝመውት ንኽድሕን እንጾሞ ጸሎት ምስቶም እንተዘይቀቲልና እንተዘይበሪሶምልና ንዓና ክብሉ እንከለዉ እንተዘይጠፊኦምልና ኢሎም ዝጽልዩ ጾምን ጸሎት ሕብረት ክህልወና ይኽእልን ጾምን ጸሎትናን ነብሶም ልቦም ናብ ኣምላኾም ንኽምለስ ንዓና ክመስሉ ስለ ሙታን ስለ ብዱላን
ንኽጾሙን ንኽጽልዩን ደኣ እምበር ኤልያስ ተዓብዪ ነቢይ ኤልዛቤል ከተሳድዶን ክትቀትሎን ኣብ ዝፈተነት ንጎይትኡ ከምዚ ኢሉ ጸለየ ኣቤት ምድርን ሰማይን ዝፈጠርካ ኣምላኽ ናይ ደቂ ሰባት ነፍሲ ኣብ ኢድካ ዝሓዝካ ኣምላኽ ነባትካ ቀተሉ መስዋዕትካ እውን ኣፍረሱ ንዓይ እውን ነፍሰይ ይደልይዋን ይብህግዋን ኣሉ እሞ ኣምላኻዊ ቃልካ እንታይ እዩ በሎ ቅተሎም ሕረዶም ኣይበለን ኣጥፋዮም ድምስሶም ኣይበለን ጎይታና መድሓኒና ኢየሱስ ክርስቶስ ኣብ ወንጌሉ ከም ዝነግረና ምድርን ሰማይን ዝፈጠረ ምድሪ ዝግልብጡ ኣማልክቲ ዘለዎ ኣምላኽ እንትሰቅልዎ ስሬት ለመነ ምድሪ ትገልበጥ ወዲ ኣዳም ይጥፋእ ኣይበለን ኣይምሃረናን ኤልያስ ኣምላኻዊ መልሲ እንታይ ኣለካ ቃሉ ንኽሰምዕ ብሂጉ ባህሪኡ ንኽፈልጥ ደልዩ ኣምላኻዊ መልስኻ እንታይ ኣለካ በሎ እግዚኣብሔር ኣብ ስለ ዝሓለፉ እንተይኮነ ስለ ዘለው ስለ ዝሞቱ እንተይኮነ ስለ ዝቐትሉ ሰባት ዝግደስን ዝዕገስን ኣምላኽ ንበዓል ዘይሰገዱ 7,000 ኣለውኒ ሮሜ ምዕራፍ 11 ካብ ቁፅሪ 3 እስካዕ 5 ጎይታና መድሓኒና ኢየሱስ ክርስቶስ ናብ ሰማርያ ብዘበለሉ እዋን ሰማርያ ንዓዶም ንኸይኣቱ ብዝኸልከልሉ ሃዋርያት ኤልያስ ከም ዝበሎ ካብ ሰማይ ሓዊ ወሪዳ ትብላዓዮ ዶ ክንብል ትፈቅድ ኣብ ዝበልዎ ኣቱም ሰባት ካበይ ናይ መንፈስ ለምዃንኩም ኣይትፈልጡ እንዲኹም ወዲ ሰብ ከድሕን እምበር ከጥፍእ ከድሕን እምበር ከብርስ ከድሕን እምበር ክቐትል ኣይመፀን ስሙ እውን መድሓኒ ዓለም እዩ ዓለም ከድሕን ዝመፀ መልኣኽ ኣምላኽ ካበይ ናይ መንፈስ ኢኹም እቱ ንኽበልዕ ዝነብር ወይ ከዓኒ ትኽነብር ጥራሕ ዝበልዕ ኣብዚ ቃል እዚ ዓማቕ ጥበብ ኣሎ ኣብዚ ቃል እዚ ሚስጥር ኣሎ ኣነ ንኽነብር ዝበልዕ እምበር ንኽበልዕ ኣይነብርን ስለ ፍትሒ እምበር ስለ ዓመፅ ኣይፅልን ስለ ህይወት እምበር ስለ ሞት ኣይነብርን ኣይትንበይን ድሌት እውን የብለይን እስራኤል ካብ ግብፅ ኣብ ዝወፅሉ እዋን ሙሴ ኣብ በረኻ 40 ዓመት ኣብ ዝተንከራተትሉ እዋን ከምዚ ይበልዎ ዘከርኑ ሚስራይም ሃዳግ ኖኣኽል ሜኾን ዘከርኑ ሚስራይም ሃዳግ ናኣኾል ሜኾን ግብፅ ዘከርናያ እቱ ዓሳ ብነፃ እንበልዖ ብኸንቱ ንበልዖ ዝነበርና እቱ ባርነት ረሲዖም እቱ ነፃነት ኒዕቆም እቱ ብመከራ ዝበልዕዎ እንጀራ ሪኦም ናፊቆም እቱ በነፃነት ካብ ሰማይ ዝወረደ መና ረሲዖም ከምዚ ይበሉ እቱ ኣብ ግብፅ ዝንበልዖ ነበርና ዓሳ ዘኪርና
نتعنت ترسعو بارنت تنافقو زبلع تدليو يوم تمدراوي تو سماوي تو كم معارز طعم نعيني دس بالصعدا منا ترسعو ذكرنو ميام إسرائيل هداك نأخول آت ميخول بنتقى نبلع نبرنا ببارنتهم زبلعو زنبرو عسا بنتقى نبلع زنبرنا يلوم ذكرو تبنتقى نتو هاوم منا كمواغا زقبرلو سماوي مقبي قوتيروم تو بمكرا زمقبو زنبرا يوم فتقاري زفترو عسا تنسو نافقوم ود سب نخنبر كبلع له ومبر نخبلع أي نبرن أو نبالوس لما تحف قدس كوس دوكم كنتو نجار كسمع زبهق هزبي كنتو نجار كسمع زبهق هزبي الناس حاتكم موت نزي يقبؤو موت تهزبي كنتو كسمع زدلي زبهق هزبي يو توم مهران تبهالو حسد ناتزاربو موت نزي يقبؤو موت هيوت نزقبؤ قتلت كموتو زقبؤهم نخنبرو كنبرو زقبؤهم نخقتلو نعماخ سرناي نتجبت سرناي نعماخ سرناي نقراس انجرا هزبا يركزكم مو يبل هزكيل معراف 10 3 قطر 10 شعته اتهزبي كنتو نجار يزنادي قم نجار يدلن وقعي فتاوى أيو حقنت زازن كسمع يدلن تمام هاراتوني حسيت مزراب عملهم يو على እግዚአብሔር ተይኮነ በላበሎ ዝኾነ ቃላት ምዝራብ ዓመሎም እዩ እቲ ሞት ዝግብኦ ንህይወት እቲ ህይወት ዝግብኦ ንቅትለት እናሃብኩም ንዑማኽ ስርናይን ንቁራስ እንጀራን ህዝበይ ያርኪስኩሞ ይብል ሕዝቅኤል ምዕራፍ 13 ቁጥሪ 19 ነቱ ጻድቕ ሓጥእ ነቱ ሓጥእ ጻድቕ እናበሉ ነቱ ቀታሊ ሰብ ሙሴ ዘብልዐ ዝዓንገለ ከም ጧፍ በሪሁ መኺኹ ህዝቢ ዝዓንገለ ሌባ እቱ ቀትሪ ብለይቲን ደይመይ ደው ኢሉ ዝሰርሐ ዘራፊ እፍቱ ተሰሪሑ ዝመፀ ዘጥፈአ መድሓናይ ተባሂሉ እቲ ህዝቢ ከንቱ ይሰምዕ እቲ ተዛራባይ ሓሰተኛ እቲ ህይወት ዝግብኦ ንሞት እቲ ሞት ዝግብኦ ንህይወት ዝዕድሉ እሞኸ ንቁራስ እንጀራን ዕሟኽ ስርናይን ህዝቢ ነኸርክሱ ይብለና ሕዝቅኤል ምዕራፍ 13 ቁጥሪ 19 ዝድሌትን ዝባህግን እዚ ቀደም ካብ መጀመሪኡ ኢሳው ወዲ ሓውኒ ያዕቆብ እታ ተውሃወቱ ናይ እግዚአብሔር ትውፊትን ጸጋን ኒዕቁ ነታ ቁራስ እንጀራ ነታ በሊዓ ዘይተጽግብ ነታ ምድራዊት ስርናይ ነታ ምድራዊት ወዲ ዓከር ብርስን ብኩርንኡ ዝሸጠ የዝክረና ኣብ መጽሓፈ ኩፋሌ ምዕራፍ 18 ቁጥሪ 4 እስከ 5 ኦሪት ዘፍጥረት ምዕራፍ 25 ቁጥሪ 27 34 ናይ ኢሳው ታሪክ ተጻሒፉ ይርከብ
اتو أنا بتميتنا موتكو بخورنا تايتي تقمني له زنعقا سلتا قراس انجران عماق سرناين تانا اكزابير هي بخورنت زنعقا زدبري إيساو سلحاتياتو دك عملك أويان دك مؤاباويان تمرع زطف إيساو يذكرنا هورا بولس أملقتو كمزيلو يذكرنا بزحات التسحتهم التركسهم مرار سر أباخو ما يترخب نبوزحات التركسهم بزحات التركسهم التسحتهم مرار سر أباخو ما يتركب نبلعي نعم خسرناي نشراف انجرا كم زبلنا اسكيل تا بزحات تسحتهم التركسهم مرار سر أباخم أيترخب نقرب أخلي بخورنتو كم زشت كم إيساو سوسنياتاتن ركوسن أيتخونو دحر كل بركات دحر كل مسحلفة بخورنو مسنعقة كبرو مسقدفة يبلنا هوريا باولوس أما لوقتو نبراويا معرف 12 قطر 15 18 بركات انكوان نخورس ابز دليلون ابز نادايلون اوان كم تدربي بنمعتن بتصولتن تجيهم كوان تلمنا ننسها بوتا خم زي رخبا كم عيساوي تكونوا سلاتو هزبخا سلاتو تصوع سلاتو ابلعو نبز درجازي زبصحا هزبخا جن كان خيبلع تفرد له هزبي سلاتو كابت راح اجري ناب في 8 زبصحا مرحي زولد هزبي سلام مسفينو مويتو سلام زهابة سراويت زهابت زوفيت عدو عب قرميا نقتلن نخزرفن تا قرزيتي تحفتي عب قرم الديانة بقرم بقان تدفرت أميو زبلعني عبوي انتي تمهارة زمهرني أياي تنبيت إرمياس معرفت شعات قطر حدا اسكع خلطة خمزي يبل نتقتلو هزبي ندقين نتنوالد حواتين قترن ليتن نخبكي نخنبع رأسي ماي نعيني نبعت ماني هابني كله عمن زرايو كبكاو عمت عنياتات يوم كاب نخف الله أبرخا منبري ماني هابني تنبزي إرمياس معرفت شعات قطر حدا سلتهم تقتلوا حواتي سلتا دفرتا غرزي تحفتي نهزبين ندقين نولدين قترن ليتن نخبكي نرأسي ماي من هابني قترن ليتن نخبكي أكونن سلسة معالتي قترن ليتن عدمي ملوء نخبكي من نرأسي ماي هابني
ንዓይነይ ንብዓት መን ይሃበኒ ስለተደፈረት ኣደይ እታ ዕድሜያ ሙሉእ ድንግልና ዓቂባ ዝሞንከሰት ወላዲተይ ስለተደፈረት እታ ቤተ መቅደሰይ ንዕኦም ንኽበኪ ቀትርን ለይትን ንኽነብዕ ናብ ርእሰይ መን ማይ መሃበኒ ንዓይነይከ ንብዓት መን መዓደለኒ ካብዞም ዓመፀኛታትን እርኩሳን ንኽፍለ ኣብ በረኻ መንበሪ መን ይሃበኒ ይብል ትንቢተ ኤርምያስ ምዕራፍ 9 ቁፅሪ 1 እስካዕ 2 ነቶም ኣሕዋተይ ነታ ኣደይ ነታ ጉርዚት ሓፍተይ ነቲ እግሪ ሊሎ ዝኾነ ሓወይ ንኽበኪ እሞ ንኽቐትሉ ምስ ዝፀሙ ሰባት ንኸይፀውም ካብኦም ንኽፍለ ትውፊተይን ሓይለይን ንኽፈልጥ እግዚአብሔር ከም ሰምዐኒ ንኸረጋግፅ ጾም የድልየኒ እዚ ናይ ትግራይ ጾም እዩ ኩሉ ጸዋማይ ጾመኛ ኣይኮነን ማቴዎስ ምዕራፍ 6 አንቀጸ ጾም ዝብል አንብብዎ ኣብቲ ጾምሉ እዋን ከም ጽሟኛታት ኣይትኾኑ ኣይግዳስ ገጽኩም ብዘይቲ ተቐብኡ ደስ ይበልኩም ተሓጐሱ ንጎሆ ተሲኻ ፍርፍር በሊዕኻ ጾሚ ትብል ተኾንካ ጾመኛ እየ ኢልካ ትሓስብ እንድሕር ኮንካ መጽሓፍ ቅዱስ መርምር ሰብ ንኽትቀትል ትጸውም እንድሕር ኮንካ ሰብ ንኽበርስ ተመኒኻ ናይ ድኻ ገንዘብ ኣሕዲግካ ትጸውም እንድሕር ኮንካ ነብስኻ መርምር ንድሕነት ንኽብሪ ንሰላም ንማዕርነት ትጸውም እንተኾንካ ንሞት ኣይኮነን ንህይወት ትጸውም እንተኾንካ እዚ ንኣምላክካ ጾም እዩ ኢሳያስ ምዕራፍ 58 ቁፅሪ 1 እስከ 14 ከምዚ ይብለና ዓዊልካ ተዛረብ ዓዊልካ ተዳመፅ ንህዝበይ ንደቂ ያዕቆብ ሓጢኣቶም ንገሮም ፍርዲ ከም ዝናዲ ጽድቂ ከም ዝሰርሕ ከም ዝዓዪ መንገደይ ይናድዩ ከምዚ እውን ይብሉኒ ንምንታይ ጾምና ንምንታይ ነብስና ኣዋረድና ንምንታይ ጸሊም ተኸዲንና ንምንታይ ካብ ሓመድ ደቂስና ንስኻ እውን ኣይፈለጥካናን ልቢ በሉ ተመሊሶም ከሰስቲ ንኣምላኾም ንስኻ እውን ኣይፈለጥካናን ጸሎትና እውን ኣይሰማዕካናን ትብሉኒ ስኻትኩም ኣብ ዝጸምኩሉ እዋን ድሌትኩም ትገብሩ ድኻ ትዋቅዑ ሰብ ትቐትሉ ጽድቂ ከም ዝሰርሐ ሰናይ ግብሪ ከም ዘለዎ ኣምላኽኩም ትደልዩሲ ከምዚ ዓይነት ጾም ኣነ ዝደልዮ ዝናድዮ ጾም ኣይኮነን ኣብ ከምዚ ዓይነት ጾም ክሳድኩም ተቕጠምኩም ጸሊም ተኸዲንኩም ሓመድ ነስኒስኩም ኣብ ምድርን ተጠቀስኩም ነብስኩም ተጎዳኹም ኣነ ይሰምዐኩምን እየ ኣይግዳስ ዝተበደለ ንተበደለ ፍረድ ኣቦ ነዶ ንዝመትሉ ብኸ ንዝጠመ የብልዕ ዝዓረቀ ልብስ ሽዑ ትጽውዕ ሰምዓካ ትዳሃይ ኣለኹልኩም ብለካ ብርሃንካ ከምታ ናይ ወጋሕታ ብርሃን ትደምቕ
ወደይ ትኸውን ኣምላኽ ይኾነካ مزيوم حبرت مزيوم كبرت سبن خموت سبن قعمت ناي سبن براتن نواتن نحديكا صدق زمسلكا مزيوم حدنت اللي انت بندحر كوينكا كريستيان يوم الكا تحسب ندحر كوينكا امنتكا مرمر هورا باولوس نرومي كلتا 24 كم زصحفو ካብ ስም እግዚአብሔር ናይ ኣምላኽና ስም ካብ ምፅራፍ ወፃኢ ካሊእ ግብሪ የብሎምን ንስኹም ኣብ ፀምው እዋን ይብለና ሃዋርያ ጳውሎስ ኣብ መልእኽቱ ንዕብራውያን ምዕራፍ 13 ቁፅሪ 1-9 ምስቶም ተኣሰሩ ከም ተኣሰሩ ኮይንኩም ሕሰቡ ምስቶም ተኣሰሩ ከም ተኣሰርኩም ኮይንኩም ሕሰቡ እስራት ዘክሩ መከራን ዝተቀበሉ መከራ ከም ተቀበልኩም ኮይንኩም ሕሰቡ ዘክሩ ልብኹም ይብል ልብኹም በእክሊ እንተይኮነስ ብጸጋ እንተተሃነፀ ይበልጽ አቡነ ጳውሎስ ወዲ ሰብ ንክበልዕ እንተይኮነ ንክነብር ክበልዕ ኣለዎ ከም ዝበሎ ንክነብር ኣብ መዓልቲ ሓንቲ ሻዕ ዝበልዕ እንድሕር ኮይነ ንዝጠመየ ከም ዝጠመኹ ኮይነ ክሓስቦ እንድሕር ደለየ ንዝተኣሰረ ሓወይ ከም ተኣሰርኩ ኮይነ ንክዝክሮ እንድሕር ደለየ ሰውነተይ ኣብ እስር ቤት እቴ ካብ ገዛይ እንተይወፃኹ ነታ ዝጠመየ ተደይ ክሓስባ እንተኮይነ ነብሰይ ቀፂዐ ጠምየ እታ ትነብዕ ዘላ ደይ ክዝክራ ወይ ሓፍተይ ክዝክራ እንድሕር ኮይነ ከምታ ዝነብዐት ተደይ ነቢዐ ክጾመላን ክሰግደላን ይግበአኒ ወዲ ገለይ ሙት ኢላይ ኮንኩን ፀውም ዘለኹ ወዲ ኣገለይ ብረስ ኢላይ ኮንኩን ፀውም ዘለኹ ወዲ ገለ እገሊት ማህፀና ብሓዊ ቃፀል ኢላይ ኮንኩን ዝምነ ዘለኹ ሓፍተይ ኣደይ ኣያይ ሓወይ መከራ ተቀቢሉ መከራ ክቅበል ተኣሲሩ ነብሰይ ክኣስር ኣደይ ጠምያ ኣነ ከምታ ኣደይ መቐነት ኣብ ሕቆይ ኣብ ከብደይ ኣሲረ ጥሜታ ክወርስ መከራ ክካፈል መጽሐፍ ቅዱስ ከም ዝነግረንን ከም ዘክረንን ጾመይ ይጸውም ብምምሳልን ብምዝራብን ጽድቂ ዘሎ ዝመስለኩም ጽድቂ ከምኡ ኣይኮነን ጽድቂ ኮንካ ብምርካብ እዩ ኢትዮጵያ ትብልዋ ናይ ኢትዮጵያ ጾም እንድሕር ሃልዩ እቲ ትጾምዎ ጾም መርምርዎ ጎይታና መድሓኒና ኢየሱስ ክርስቶስ ሓሙሽተ ባኒ ሓሙሽተ ሕብሽቲን ቁሩብ ዓሳን ኣበርኪቱ ንእስራኤል ን5,000 ሰብ ህዝቢ ምስ መገበ እስራኤል ዘመሩ ወዲ ዳዊት ንጉስ 1000 ዓመት ንገስ
ንስኻኻ ትነግሰልና ንስኻኻ ትነብረልና ንስኻኻ ትመርሐና ንስኻኻ ትገዝአና ምድራዊ ንጉስ መሲልዎም ንኸብልዖምን ንኸስተዮምን ኣብ ቅንኡ ሰንበት ሆሳዕና ሆሳዕና ብኣርያም ኣብ ሰማይ ዕርቂ ኣብ ምድሪ ክብሪ ይኹን ኢሎም ዝዘመሩሉ ኢየሱስ ክርስቶስ ዓርቢ ይሰቀል ይቀተል ይዘልዘል ይሙት ዝበሉ እስራኤል ከምዚ በሎም ገና ብጓሓቱ ልቦም መርሚሩ ምንነቶም ፈሊጡ ምስኦም እንከሎ ከምዚ በሎም ወዲ ሰብ ንዝበኩም ንዘለዓለም ህይወት ዝነብር እኽሊ ስሩሕ እምበር ንዝጠፍእ እኽሊ ኣይኮኖን እዚ ከዓ ንእግዚኣብሔር ኣብ ሓቲምዎ ይብሎም ንስኻትኩም ትኽተሉን ይብል ስለ ዝበላዕኹምን ስለ ዝፀቀብኩምን እምበር ተኣምራት ስለ ዝደለኹም እግዚኣብሔር ኣብ ምሳኹም ስለ ምዃኑ ኣይኮነን ስለ ዝበላዕኹም ስለ ዝሰተኹም ስለ ዝፀገብኩም ትኽተሉን ኣለኹም ኣምላኻዊ ተኣምራተይ ርኢኹም ሓይለይ ተዓዚኩም ኣይኮነን ምስ ወለድና ዝነበረ ኣምላኽ ንወለድና ዘድሕነ ኣምላኽ ካብ መዓት መከራን ፀገምን ካብ ወረርትን ካብ ሰረቕትን ዘድሕነ ኣምላኽ ንሱ ናዲና እንተይኮነ ንኽንበልዕን ንኽንፀግብን እቲ ምድራዊ ስጋ ስለ ዝደለናን እስራኤል ከም ዝበልዎ ዘከርኑ መሚስራይም ንኣኮል ሃዳግ ሜኾን ብጠርሑ እንበልዖ ዝነበርና ዓሳ ኣብ ግብፂ ንሱ ዘከርና ኣብ ኢትዮጵያ እንበልዖ ዝነበርና ጥረ ስጋ ክንዝክር ስለቱ ጠመየ ህዝቢ እንተይኮነ ስለተፀገመ ስለተደፈረ ስለዝሞተ እንተይኮነ ኣብ ኢትዮጵያ ዘሎ እቲ ውጉዝ ምግቢ እቲ ጥረ ስጋ ንሱ ዘከርና ናይ ትግራይ ጾም ኣይትበሉና ንፀውም ኣለና አንጊህና ፍርፍር ንበልዕ ኣለና ኣረፋፊድና እውን ቡናና ሰቲና ጾም እዩ ኢልና ንእውጅ ኣለና ስለ ሰብ ሞት እምበር ስለ ህይወት ኣይንፅልን ኣይንጾምን ድዩ ድሌትና ዘከርና ዘከርኑ ትብባርነት እንበልዖ ዝነበርና እቲ ቡርደት ንሰትዮ ዝነበርና ናይ ወለድና ሓይሊ ሂቡ ካብ መግዛእተቢ ዘድሐለና ኣምላኽ እንተይኮነ ስለዚ ምድራዊ ምግቢ ዘከርና ናይ ትግራይ ጾም ኣይትበሉና እዚ ጾም እዚ ናይ ክርስቲያን እዩ ክርስትና እንታይ ማለት እዩ ጫፍ ሒዝና እንተዘይንዛረብ ዘይምፍላጥና እንተዘይፈሊጥና ፀገም እዩ ክርስትና ማለት ክርስቶስ ምምሳል እዩ ክርስታን ማለት እታ ንጽህትን ቅድስት ድንግል ማርያም ንዓኣ ምምሳል ማለት እዩ ክርስትና ማለት ብቅንዕና ምምልላስ ማለት እዩ ስለዚ ጠፍእ ምግቢ ወይታና መድሓይና ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 6 ቁጥሪ 27 ከም ዝበሎ ወዲ ሰብ ንዝበኩም ዘይጠፍእ ዘለዓለማዊ እኽሊ እምበር ንዝጠፍእ ምድራዊ ምግቢ ኣይትስርሑ ንስኻትኩም ትኽተሉኒ ስለ ዝበላዕኹምን ስለ ዝሰተኹምን ስለ ዝፀገብኩምን እምበር ተኣምራት ርኢኹም ኣምላኽነትኩ ኣረጋጊፅኩም ኣምላኽ ናዲኹም ኣይኮነን ከም ዝበለ እቲ ተወገዘ እቲ ዝረኸሰ ምግቢ
ذكرنا شوات بلنا نقوه فرفر بلعخا عرفا في الكابونا ستيخا تصوم يلقتا ويشكا نسو يتصوم يلاتنا يا نسو إنا نختل ذكرنا أنا خم تقراي أنا خم تاك سماي تصوم بيت كريستيان كم تاز بهجان كم تاز دليان تا أرثوذكس تا خبرنا يفتعري تملخ مبر هاجر مدرن سماين مدرن مبان روان تملخ بيت كريستيان أيكونن እግዚአብሔር በአምሳሉን በተምሳሌቱን ሰፈጠረ እምበር እግዚአብሔር በተምሳሌቱን በአምሳሌቱን ምድር ፈጠረ ዝብል ስለዚህም በውኩ እታ ሰብ ተኸብር እታ ኣምላኻ ትኽተል እታ ብንጽህና ትመላለስ እታ ኦርቶዶክስ ቤተ ክርስቲያን ተምህረኒ ስለተገፍዑ ስለዝጠመዩ ስለተኣሰሩ ስለዝሓመሙ ስለዝሞቱ ንኽጽሊን ሰናይ ትንቢት ንኽምነን ነዚ ትምህረኒ ነዚ ትመኽረኒ እዚ እውን ይዝክራ ዝክሮ ዝጠፍአ ናይ ባርነት ምግቢ ኣይኮነ እቲ ሕያው ወልደ እግዚአብሔር ወልደ ማርያም ወልደ አብ ወልደ ማርያም ኢየሱስ ክርስቶስ ዝበኒ ሰማያዊ ምግቢ እስራኤል ካብ ሰማይ ናይ መላእክቲ ምግቢ መና በሊዖም እቲ ናይ መላእክቲ መና ኒዕቆም እቲ ብባርነት ረኽቦ ዝነበሩ እቲ ናይ ግብፂ ዓሳ ከም ዝናፍቑ ሸዋ ትብለኒ ሸዋ ትበኒ ኣነ ይምነን ኣደይ እናጠመየት ኣነ ኣይፀግብን ሓወይ እናዓረቐ ኣነ ኣይክደንን ሓወይ እናፀምአ ኣነ ኣይሰትን ኣያይ እናነብዐ ኣነ ይስሕቕን እዚ ትመኽረኒ እዚ ትነግረኒ በዚ ይመላለስ ኤርምያስ 6:16 ከም ዝብለኒ ልብ በል እታ ቀዳሚቲ መንገዲ ናይ ወለድኻ መንገዲ እስተውዕል ብኣ እውን ተመላለስ ንነብስኻ ዕረፍትን ንኽትረክብ ከም ዝብለኒ ብኣ ንኽመላለስን ነፍሰይ ዕረፍቲ ንኽረክብን ይምነ ይደሊ ይትንበ يقنيلي كبرتي هابلي حطوا تهليكم حطوهم كسمع በስመ አብ ወወልድ ወመንፈስ ቅዱስ አሐዱ አምላክ ቢመጠን ግን ዛቲ ዕለት ወስት ዛቲ ሰዓት እንተባት ይወርድ መንፈስ ቅዱስ መንፈስ حطوطات تهليكم حطوطات كسمع يقني لي كبرتي هابلي حطوطات تهليكم حطوطات كسمع ناو حطوكم كاتو يقني لي كبرتي هابلي قال هو تسمعنا له فطاري مسانايكم فقر مريم قال هو قال እግዚአብሔር እዩ ንስውኒ ሰሚዕና ኣለና قال هو مسانا له زيو كن كحد አይነክልን قال هو تسمعنا له فطاري امنبرو ينبرنا سماي بيتو يورسنا كبرتي هابلي مستوعل لبي ንኽዕድለና ሓይልን ጉልበትን ጸጋን እውን ንኽበና ይልምን የቕኔለይ ፅሪቲ እውን ሓቅን ፅሪትን ከመይን ፀኒሕካ ሓፍተይ ተተኻኢሉ ስልክኻ ተይተዛረብካ ተዝኸውን ፅቡቅ እዩ ተዘይዓለ ግን እናሓሰብካ ህዝብኻ እናሓሰብካ ክጠምን ከሎ እናጠመኻ يبكن دحر هاليو نابخا خان نذكركا تأثر حوكا كم تأثر كا نذكركا كت تصوم لكا براويان معرف 10:35 نقرنا يعني لي
ኣብ መጀመርያ ዘፍጥረት ኣለካ እግዚአብሔር ምድርን ኣብኣ ዝርከብ እዋ ልክዕ እዩ ንምንታይ ኣይጥፋእኽን ሓፍተይ ነፃነት የማርያም ልጅ ኣይጥፋእኽን ኣጥፊእ ከይኮንኩን ኣይበልኩን ኣቶ ኣስመላሽ እንኳዕ ዳሓን መፃኻ ሓውና ክብረት ይሃበልና እንኳዕ ዳሓን መፃኻ ጠፊእኻና ነርካ ተሰኪፍና ነርና እንኳዕ ረኣናካ የቕኒልና ኣቤል ሰይፉ ኣበራ ሃይማኖት ኣይፈላለን እምነት ግን ይፈላለ እዩ ናይ ሸዋን ናይ ኣክሱምን ሃይማኖት ኦርቶዶክስ እዩ ሕጂ ሃይማኖትን እምነትን ድሕር ዘይፈሊጥና ንሱ ትፀገም ሃይማኖት ኦርቶዶክስ እዩ እምነትና ግን ተፈላለ እዩ እምነት ማለት ሃይማኖት ምስ ተግባር እዩ ስለዚ ተግባርና ከም ናይ ትእዛዝ እግዚአብሔር ተዘይኮይኑ እምነትና ተፈላለ እዩ ይቀተል ይተሓረድ እናበልካ ትፀውም እንድሕር ኮንካ እምነትካ ኦርቶዶክስ ሃይማኖትካ ኦርቶዶክስ ክኸውን ይኽእል እዩ እምነትካ ግን ናይ ክርስቶስ ክኸውን ኣይኽእልን ብዙሕ ዓይነት ጾም ስለ ዘሎ ማለት እዩ ይቕኒለይ ጥሪት ይቕኒለይ ክብረት ያብለይ ሓፍተይ እሺ ሕቶ ታሃልይኩም ካሊእ ሕቶ እንተሃልይኩም ክሰምዐኩም ሼር ሳብስክራይብ ግበርዋ ሳይበር ፓወር ኣክሱማይ ፅዮን ሼር ሳብስክራይብ ግበርዎ ሰቢት ተኣክብ ሎማዓንቲ ፅቡቅ ኣለኹም 209 ከባቢ ኣለና ምናልባት ፅባሕን እንድሕር ፅባሕን ረቡዕን ኣይንራኸብን ፈጣሪ እንተሓጊዝና ሓሙስ ኢና ንራኸብ ተዚኣለ ግን ከምሎም ኢና ንራኸብ ዝቅፅል ሰሙን ካልኣይ ሓደራ ዝብለኩም ሃይማኖትኩም ባህልኩም ቋንቋኩም ኣይነጥፍእ ንዓቅብ ንሓዝ ሓዋዊስና ንዛረቦ ዘረባታት ምናልባት እቶም ካልኦት ስጋና ይቀትሉ ኣለው ንሕና ቋንቋና ንቀትሉ ኣለና ባህልና ነጥፎ ኣለና ስለዚ ወንጀልና ማዕረ እዩ ዝኸውን ምናልባት ቋንቋ ብሰማያዊ ፍርዲ ዘይከፍርደና ክእል እዩ እቱ ሃይማኖትና ግን ነጥፎ ኣለና እናመሰለና ጌጋ መንገዲ ንኸድ ኣለና መፅሓፍ ቅዱስ ነንብብ ሕግን ትእዛዝን ዘሎ መፅሓፍ ቅዱስ እዩ ኣብ ደቂ ሰብ ኣፍ ኣይኮነን ኣነ እውን ተጋጌ ከጋጌኩም ንዓይ ትእመኑኒ ዝብለኩም ዘለኹ ብባዕልኹም ብዓይንኹም አንብብዎ ተረድእዎ ስለዚ ጓል በራስ ኪዳነ አቤት አቤት እሺ በገና ጾም በመሰረቱ ገና ጾም ዝበሃል የለን ሕዚ ገና ዝበሃል ትርጉሙ ተፈልጥዎ መልክ ሰና እዩ በገና ጾም ላይ ጾም ማወጅ ይቻላል ወይ ገና ማለት ክርስቶስ ኢየሱስ ልደት ኣይውክሎን ገና ማለት መጀመርያ ትርጉሙ ንፍለጥ እዚ ናይ ነቢያት ጾም እዩ ዝበሃል ሕዚ በጾም ላይ ጾም ኣወጅን ወይ ብጾም ጾም ኣይተኣወጀን ግን ትክክለኛ ጾም ንጹም እዩ አቡነ ኢሳያስ ዝበሉ እንድሕዳ ልብን ውሎ ኮይና ነቱ ዝሞተ ነቱ ተቀተለ ነቱ ተጋፋ ህዝቢ ንሓሰብና ጾምና ንጸሊ ጾም ማለት ክንዲ ዓይነት ጾም ኣሎ ስለዚ እዚ ክንፈልዮ ክነብሎ ይግባና ገና ዝበሃል ከዓ ልደተ ክርስቶስ ኣይውክልን ኣይትጋገዩ ገና ማለት ናይ ባዕሉ ትርጉም ኣለዎ which is ምስ ሃይማኖት ዝተሓሓዘ ይብሉ ገና ማለት ልደተ ክርስቶስ እዩ ዝመጽእ ዘሎ ሕዚ ዘለና ይኻኒ ጾመ ነቢያት ይበሃል ጎይታና መድሓኒና ኢየሱስ ክርስቶስ ይውለድ ኢሎም ነቢያት ዝጾምዎ ዝነበሩ ጾም ኢና ንጾም ዘለና የገና ጾም ዝበሃል ጾም የለን እሺ የነቢያት ጾም ኣብ ናይ ነቢያት ጾም ሕዚ ንሕና ንጾሞ ጾምን ንሳቶም ጾምዎ ዘሎ ጾምን ንፈሊ አንተ ወኸም ተዛረብኩ አንተ ሰሚዕክኒ ጓል በረምብራስ እንድሕር ሰሚዕክኒ ንሳቶም ሰብ ንክመውት ይጾሙ እንድሕር ኣልዮም ሰብ ንክድሕኒና ንሓንፅዎም ዘለና ሰብ ይድሓን ሰብ መከራ ይሕፀር እናበልኩም ጽሙ እዩ ስለዚ ኣብ ጾም ላይ ጾም ኣልታወጀም ግን ትጾም ኣተርኒዕኩም ሓዙ ኣርምሞ ግበሩ ስቅልኩም ጾም ጸልዩ ሕማቅ ኣይትዛረቡ ሕማቅ ኣይትስምዑ ሕማቅ ኣይትግበሩ እዩ ኣብ ብልዒ ጾም ተተኣወጀ ኣብ ብልዒ ዶ ጾም ይወጅ እዩ ኣብ ጾም ተተኣወጀ ኣብ ጾም
ጾም ዶ ይወጅዩ ጌታና መድኃኒትና ኢየሱስ ክርስቶስ ከምዚ ኢሉ ኣዝመርናልኩም ኣይደረፍኩምን በኸናልኩም ኣይሓዘንኩምን እዚ ናይ ሸዋ ባህሊ እዩ ሓደ ኣቦ ምስ ውልዶም ፈረስ ሒዞም ይኸዱ እናኸዱ እንከለዉ እቶም ኣቦ ኣብ ፈረስ ደይቦም ወዶም እናጎትቶም ይኸድ ስለ ዝነበሩ እከይ ኣብ መንገዲ ከፍ ኢሎም ኣቤት ሎሚ ቆልዓ ከም ሓሽከር ኣቦ ኣብ ፈረስ ኢሎም ሓመይዎም እቶም ሰብኣይ ሰሚዖም በል ዝወደይ ንዓንስኻ ደይብ እሞ ኣነ ከጎተልካ በልዎም እተመሳሰልቲ እቶም ሰባት ባዕላቶም ኣይ ግዜ ቆልዓ ኣብ ፈረስ ኣቦ ባርነት ኢሎም ሓመይዎም ዝወደይ እዞም ሰብ ሓጢኣት ከይነእትዎም እሲ እስኪ ክልቴና ንደይባ ኢሎም ክልቲኦም ደየውላ እዞም ዝሓመዩ ሰባት ሕዚ ውኒ ኣቤት ኣቤት ግፍዒ እዛ ፈረስ እዚኣስ ክልቲኦም ወፂኦም ከጥቀትልዋ ደልዮም ኢሎም ሓመይዎም ዝወደይ ሕዚ እውን ሓጢኣት ኣቲናዮም ኣለና እዛ ፈረስና እናጎተትና ንኺድ ኢሎም እናጎቱ ከዱ ከሎ ራይ በሉ ግዜስ ዘየርእየና ነገር የለን ፈረስ ተሸሊማ ጥርሓ ሰብ ከዓኒ ክንዲ ዝኸብር ብእግሩ ይኸይድ ኣሎ በልዎ ብኩሉ ምክንያት እዩ ብዝኾነ ጾምና ንህዝብና ንምባዕ ነቱ ዝተበደለ ነቱ ተኣሰረ ንሳቶም ዘይተኣሰሮሎም ስለ ተኣሰራ ይጾሙን ሰብ ንክእሰር ይጾም እምበር ንተኣሰረ ሰብ ንክፍታሕ ይጾሙን ንሳቶም ሰይጣውንቲ ይብሉና ምስ ሰይጣውንቲ እውን ምሳና ክጾሙ ስለ ይግብኦም ንሕና በይና ክንጾውም ኣለና ናይ ኩሌና ስለ ዝኾነ ኩሌና ብሓባር ሓድነት ሃልዩና ሓደ ጾም ንፀውው ኢና ማለት ኣይኮነን ኤልዛቤል ነቢያት ንክትቀትል ጾም ኣዊጃ ነይራ እያ በዓል ዝበሃል ንርዳእ እንድሕር ኣለና በዓል ዝበሃል ኣምልኮት ነይርዋ እዩ በዓል ዝበሃል ኣምልኮት ኣብ ኢትዮጵያ ኣሎ يغني بيت أسكرهم كبرتي هابلي قال يحطوا عليكم تخكل ميلات حفتنا تخكل سلازي نحنا مكرا يبزحلنا مزولو سبات بحبار كن حبرين خلينا هورا باولوس كم زنا قرنا بسم كريستيان جن كله كريستيان يكونن أنتو كنت زاراريمنا مطمق ملكوت ቅዱስ ዮሐንስ ተዛሪቡ እዩ ጎይታና መድኃኒትና ኢየሱስ ክርስቶስ ኣብ ዮሐንስ ወንጌል ምዕራፍ 8 ተዛሪቡ እዩ ንስኻትኩም ደቂ አብርሃም ተኾንኩምስ ናይ አብርሃም ግብሪ ግበሩ ኢሉ ንሕና ንብል ዘለና ክርስቶስ ጾሞ ጾም ንጸሊ ንዓለም ጾይሙ ጸልዩ መከራ ተቀቢሉ እዩ ክርስቲያን ተባሂልና ብክርስቶስ ሽም ተጸዊዕና ስሙ ንክኸብር ንሱ ዝገበሮ ንግበር ሐዋርያ ጴጥሮስ ምዕራፍ 2 ካብ ቁጥሪ 9 ጀሚርኩም አንብቦ ንሱ ክጸርፉ ወይ ተጻረፈን እንክሰቅልዎ ስሬት ለመነ ምድርን ሰማይን ዝግልብጡ መላእክትን እናሃለዎ ምድሪ ገልበጥ አይበለ ስሬት ለመነ ምስቶም ይሙቱ እዚኦም አጋንንት እዮም እዚኣቶም ብስጋ ጋኔን ተመጽዩ አይናህናን ክብሎም እዩ እዚኣቶም ከምዚ እዮም ምዝብሉ ሰባት بحوارينا نصومنا لنا لكم تحسون دحر عليهم جنا مكرانا بزحيو كريستيان تخوينا سلطهم تسححاتون كنصوم زلنا حناينا كم زي كونن تصوم كدمي شو عاد عمد زخونا خنقراكم تمرت زواكم تخوينو كردوكم آيات ዝበሃል ቦታ ጓሌን በዓልቲ ቤተይን ይመጽኡ ስለ ዝነበሩ ገዛ ተኻሬ ክረምቲ ክቕበሎም ገዛ ክካረ ተዘራሪበ ማለት ፈርኒሽ ዝኾነ ናይ ባዕሉ ሶፋ ዘለዎ ገዛ እዩ
تجازا 12500 እዩ ኪራዩ ወርሑ ነሓሰ ክጅምር ከባቢ እዩ ሓምለ መወዳእታ ነሓሰ ክጅምር ከባቢ እቲ ደላላ ሙስሊም እዩ ኣስላማ እዩ ድሕራይ ተስማዕሚዕና 12500 ሂበየን ክወፅ ምሰልኩ ፀዊዐን ተን ሰበይቲ ኣነ ሱባኤ ከኣቱ እየ እሞ ትሰምዑኑ እንተሃሊኹም ኣነ ሱባኤ ከኣቱ እየ እሞ እቲ ደላላ እቲ እስላማይ እንተመፂኡ እኳ 10,000 ይተኻረዮ ኢልካ ንገሮ ኢለና ንምንታይ ኢለየን ኣነ ሱባኤ ስለ ዝኣቱ تا 2500 ናይ 2500 250 ቅርሺ እያ ንሃታ ኮሚሽንሲ ንዓይ ትጠቕመኒ እያ ንሱባኤ መእተዊት ኢለናኒ ኢሳያስ 58 ከተንብዎ ከለኹም ናይ ድኻታት ገንዘብ ተሕድጉ እዚ ተበደለ ሰብ ድኻታት ብፅፍዒ ትዋቅዑ ሰብ ትብድሉ ከምዚ ዓይነት ጾም ኣነ መረፅክዎን እየ ሓቂ ዝብለኩም ኣብ ቅድሚ ኣምላኽ ኣነ እትወዲ ኣስላማይ ይኹን እምበር ስርሑ ስለ ዝኾነ ናይተን 250 ቅርሺ ኣነ ወሲኸ ንዓን ከይሓተን ገይረ ሰነዮ እዚ እውን ጾም እዩ ትብሉ እንተኾንኩም ጾም ስለ ምዃኑ መርሚርኩም መፅሓፍ ቅዱስ አንብቡ ሓሜት ኣይኮነን ትምህርቲ እየ ዝነግረኩም ዘለኹ ንግሆ ፍርፍር በሊዕኻ ቡንኻ ሰቲኻ ዓሳኻ በሊዕኻ ጾም እዩ ትብል ተሕር ኮንካ እዚ ጾም እዚ ጾም ስለ ምዃኑ ኣረጋግፅ ይቕነለይ ሕቶት ሃሊኩም ክብረት ይሃበለይ እምነትን ተስፋን ኣብ ኣምላኽና ሓቂ ራሄል ተጫነ ክብረት ይሃበለይ ካሊእ ማለት ዝኾነት ሓንቲ ጫፍ ጥራሕ ሰሚዕና እንዘራረብ መጀመርያ እቱ ተኣሽሙ ኩሉ ንስማዓዮ እሞ ንረዳእዮ ኣፍቱ ክንሰምዐን ከለና ምስማዓን ምርዳእን ተፈላለየ እዩ ምስማዕ እዩ ሙዚቃ እውን ይስማዕ እዩ ኣነ ሕዚ ንሓለፍኩ ሙዚቃ ሰሚዐ ይፈልጥን ግን ንሓለፍኩ ሰምዕ እየ ንሱ ምስማዕ እዩ ዝበሃል ግን እቲ ሙዚቃ ሰሚዕካ ንውሽጥካ ኢንተርናላይዝ ተጌርካዮ ግን ንሱ ምርዳእ ይበሃል ስለዚ ክንርድኦ ይግበአና እቲ መፅሓፍ ቅዱስ ናብ ውሽጥና ከነእትዎ ኣለና ክዝረብ እንከሎ ኣብቲ ዘረባ ነብስና ነእትዎ ኣበይና ኢና ዘለና ኢልና ንመርምር ስለዝበሃል ጥራሕ ከምዚ ድዩ ኢልና ክንዛረብ ይብልናን ስለዚ ኢንተርናላይዝ ንግበሮ ነብስና ነብስናስ ንድለያ ኣበይና ዘለና ኣብዛ ቦታ እዚኣ ትበሃለላ ኣበይ ኣለኹ ኣነ መን እየ ኣነ ናይ መን ገፀ ባህሪ ሒዘ ኣለኹ ኢልና ክንርዳእ ክንክእል ኣለና ድሕሪ ኢና እቲ መንገዲ ንፈልዮ ኣነ ስበለ ዝበልኩኹም እንተይኮነ ኣነ ዝብለኩም ዘለኹ ቁፅርታት ኣለዋ ንሳተን ሒዝኩም ምስ መፅሓፍ ቅዱስ ከፍ በሉ ይቕነለይ ሓደ ለባም ደይብላ ክልል ብሽም ኣምላኽ ምዝራብ ጀሚርኩም ግደፉ ይትብሎም ሰላም ግበር ድሓን እሺ ኪደ ድሓን እሺ ካሊእ ሕቶት ኣለኩም ካሊእ ሕቶት ኣለኩም ክብረት ያበለይ ብዝኾነ ኣሓትን ኣሓትን ስለ ዝሰማዕኹምኒ ቃለ እግዚኣብሄር እዩ ንሓተይ ካብ ልበይ ኣውፅኤ ዝዛረቦ ነገር የብለይን እንድሕር ኮይኑ እተን ሕዚ ዘንበልክዎን ከፍ ኢልኩም ተዝዛረበን ዘለኹም ምስ መፅሓፍ ቅዱስ ኣረኣይዎን ጌጋ እንተሃልዩ ስልከ የሎ ደዊልኩም ድላይኩም ክትብሉኒ ክትዛረቡኒ ትኽእሉ መሰልኩም እዩ ኣነ ዝብል ዘለኹ ካብ መፅሓፍ ቅዱስ ስርኩም ኣብ መፅሓፍ ቅዱስ ይኹን ሂወትና ኣብ ጠላዕ ኣይንግደፎ ሂወትና ንጠላዕ ኣይንሃቦ ፅባሕ ንጎ መዓዝ ከም ንገይሽ ኣይንፈልጥ መዓዝ ከም ንኸይድ ካብ መገሻና ከም ንሓልፍ ኣይንፈልጥን እንታይ ኢና ተዘጋጅና እንታይ ኢና ጌርና እንታይ ኢና ክንብል እንታይ ኢና ክንሕተት ኣይንፈልጥን ሕገይን ትእዛዘይን ሓልው ይብለና ኣሎ መዓልቲ
ኣብ ሕድሕድ ገጽ ኣምላኽና ሕገይን ትእዛዘይን ሓለዉ ኣየነን ሕግታት ኣየነን ትእዛዛት እንታይ ኢና ክንሕሉ ከመይ ኢና ንሕሉ ከመይ ኢና ንገብር እዚአን ምስ ሓለና መወዳእታ እንታይ ንገብር ናብኣ ንክንበፅሕ ኸ እንታይ ኢና ክንገብር ዝግበአና ዝብል ክንፈልጥ ክንክእል ኣለና ኣነ ስለ ዝበልኩኹም ወይ ሓደ ሰብ ስለ ዝበለኩም ኣይኮነን መጽሓፍ ቅዱስ ዝብለኩም የቀኒየለይ ካልእ ሕቶት ኣለኩም ሕቶት ኣለኩም ሓትን ሕቶት ኣለኩም ሕቶት ኣለኩም ጆን ወንደር እኳ ዳሓ መጻኻ ቴንክ ዩ ብራዘር ቴንክ ዩ ዝሓወይ ክብረት ያበለይ ሕቶት ኣለኩም ሕቶታት ክሰምዐኩም ተዚያለ ክንፈላለ ኢና ጽባሕ እንድሕር ጽባሕ እስከ ዓረቡዕ ፕሮግራም ይክልወናን እንተተኺልና ሓሙስ ተዘይኮነ ቀዳሞይ ሰንበት ክንራኸብ ኢና ሕቶት ኣለኩም 4 ደቂቃ ክጽበይኩም ሓይልሽ ሓፍታይ ብዛዕባ ጾም እስካብረህልና ይብል ነይሩ ምስ ዛረብ ነይራ ብመሰረቱ ብዛዕባ ጾም እዩ ጾም ማለት ሕማቅ ዘይምዝራብ ሕማቅ ክጅመር ከሎ ፅሩይ ስነ ልቦናን ልብን ሒዝካ ናብ ኣምላኽካ ምቕራብ እዩ ፅሩይ ስነ ልቦና ሒዝካ ንምቕራብ እንታይ የለየካ ፅሩይ ህሊና ሕማቅ ዘይምዝራብ ሕማቅ ዘይምስማዕ ሕማቅ ዘይምርኣይ እዚ ተጌርካ ናብ ኣምላኽካ ተቐርብ ሰብ ዘይምብዳል ንሰብ ሕማቅ ዘይምዝራብ ሕዚ ኣብዚ ንሪኦ ኣለና መለስ እንታይ ደኾን ከምዚ እዩ መለስ ሲኦል ገብተዋል መለስ እንደዚህ ነው ይብሉኻ እዞም ሰብ እዚኦም ኣበይ ኮይኖም ሪኦሞ እውን ንባዕልኻ ይጨንቀካ እዩ ሲኦል ዝኣቱስ ሰይጣን እዩ ሲኦል ገብተዋል ኣይችዋሎ እንተኢልኳስ ሰብ እዚስ መንየ እዩ ዝብለካ ዘሎ ሕዚ ካብ ከምዚ ዓይነት ነገራት ምክልካል ነብስኻ ምክልካል ፈራዳይ ሓደ እዩ ንስኻ ምሕረት ምልማን እዩ ዋላ ንፀላኢኻ ፈታዊኡ ማ ንኩሉ ፈታዊኡ ዋላ ሰይጣን ይኹን ንፈታዊኡ ምሕረት ይልምን እዩ ደቂ ክርስቶስ እንተኮይንና ግን ክርስቲያን ተተባሂልና ግን ክርስቶስ ዝገበሮ ንፀላእቱ ምሕረት ምልማን እዩ ንዝቀትልዎ ንዝገርፍዎ ስሬት ምልማን እዩ ስለዚ እዚ ንገብር ትኻሊእ ግን ኣብ ግፍዕ ዘሎ ህዝብኻ ምሕሳብ እዩ ዕብራውያን ምዕራፍ 13 ቁጥሪ 1 እስካብ 9 ከም ዝብለና ንቶም ተኣሰሩ ከም ተኣሰርኩም ቶም ፀገም ፀበባ ዘጋጥሞም ከምቶም ኣብታ ፀገም ዘለዎ ሰባት ኮይንካ ምሕሳብ ንዝጠመዩ ከም ዝጠመኻ ኮንካ ምንባር ንዝዓረቁ ዓሪቅካ ምሕሳብ ምባል ምዃን እዩ እቲ ናይ ጾም ተምሳሌት ንክትጾም ግን መጀመርያ ዓመፅ ክትገድፍ ኣለካ يقنيلي امين امين يقنيلي يقنيلي هري طريت حفتي يقنيلي حطوا تزي عليكم حطوا تعليكم ታክሱማዊት ግን ንምንታይ አኹም ሼር ዘይተገብርዋ ንምንታይ ሳብስክራይብ ዘይተገብርዋን ኣይተረድአንን ምናልባት ንሳ ሼር ተንገብር ነርና ብዙሕ ዶኩመንታት
ካብ ጌጋ ኣስተምህሮ ኣብ ኢትዮጵያ ኦርቶዶክስ ዝወሃብ ጌጋ ትምህርትታት ኣሎ እናምፃና መተማሃርና ነርና ቀጥታ ካብ ዩቲዩብ ዝብልዎን ዝገብርዎን መፅሓፍ ቅዱስ እንታይ ዝብለና መርኣና ነርና ኩሌና መተማሃርና ነርና ሼር ግበርዋ ምክንያቱም በዚ ብሳይበር ስለዘይፍቀድ እዩ ካብ ዩቲዩብ ኣምፂና ስለ ዝቅፅዑ ስለ ዘይፍቀድ ኣይንገብሮን በቲኣ እንተኮይኑ ግን ዋላ እንተቀፅዑና ፀገም የለን እቲኣ ሼር ገበርዋ ሳብስክራይብ ገበርዋ ኢልና ነርና ተትገብርዋ ፅቡቅ ነይሩ የቕኒለይ ንግስቲ ሓፍተይ ክብረት ይሃበለይ ራይል ተጫነ ናይ ሎሚ ክልተ ወርሒ ተዛሪበያ ነይረ መስለኒ እዚኣ ዝሓቶ እዚኣ ብዝኾነ ምርሳዕ ዝብል ጾም ጸሎት የድልዮ እዩ ስግዳን የድልዮ እዩ ስለዚ ምስጋድ ስፔሻሊ መጽሓፍ ቅዱስ ከተንቡ ክትብሉ ከለኹም ምስጋድ የድሊ እዩ ብጣዕሚ ምስጋድ የድሊ እዩ ክሰግድ ከለኻ እቲ ዘረስዓካ ሓሳብካ ዝብትነካ ንሱ ካባኻ ስለ ዝኸይድ ምስጋድ የድሊ እዩ ኢለ ይሓስብ ብዝኾነ ቃልሲ የድሊ እዩ ንምዝካር በተለይ መጽሓፍ ቅዱስ ብጣዕሚ ከቢድ እዩ ቀሊል ኣይኮነን ሳይንስ ምናልባት 20 መጽሓፍቲ እውን ክትሽምድ ትኽእል ኢኻ መጽሓፍ ቅዱስ ከቢድ እዩ ብጣዕሚ ስለዚ ቃልሲ የድልዮ እዩ ናይ ህይወት መጽሓፍ ስለ ዝኾነ ናብ ህይወት ንኸይተኣቱ ካብ ህይወት መንገዲ ንኽትወፁ ዝቃላሰኩም ስለ ዘሎ ንሱ ንኽትብድሁ ምምላኽ ምስጋድ ምጽላይ ምጽዋም የድሊ እዩ ማቴዎስ ምዕራፍ 17:20 ዝብለና ኣጋንንቲ ንኽተወፅእ ከምዚ ዓይነት ወገንስ በዘይም ጾምን ጸሎትን ኣይወፅን ይብለና ስለዚ እቲ ምሳና ዘሎ ዝቃወመና እቲ ርኩስ መንፈስ እቲ ሰይጣን እቲ ዲያብሎስ ንኻባና ንኽርሕቕ ጾም ጸሎትን ስግዳንን የድልየና እዩ የቕኒለይ ብርሃኑ ወልዱ ደቂቀ እስጢፋኖስ ተጨፍጭፎም ቅዱሳን እናሃለው ይበሃል ሕዚ ድዩ ተፈሊጡ ሕዚ ኢኻ ሰሚዕኻ ብርሃኑ ሓወይ እምበር ዝንተ ዓለም ተዘሪቡ እዩ ዝንተ ዓለም ተዘሪቡ እዩ ግን ማንም ሰብ ዝሰምዕ ሰብ ኣይነበረን እቶም ዝዛረቡ ዘለው እኮ ኣንቢቦም ወይ ከዓ ሰሚዖም እዮም ዝዛረቡ ዘለው ካብ ልቦም ኣምፂሖም ኣይኮነን ንሳቶም ሰሚዖም ተረዲኦም ዘኪሮም ስለ ዝሓዘዎ ሕዚ ይዛረቡ ኣለው ናይ ደቂቅ እስጢፋኖስ ናይ ሎሚ 700 ዓመት ተገብረ እዩ ወለድና ብዛዕባ ንጉስ በካፋ ዝበሃል ጭካነ ብዛዕባ ደጃት ውቤ ብዛዕባ ማርዬ ብዛዕባ እንተይኮነ እየ ዝበሉ ሚኒሊክ ዝበሃሉ ግን ስሞም ሳለም ማርያም ዝበሃሉ ስም ኣይውረስን እዩ በተለይ ሚኒሊክ ማለት ዘቹዝን ሙሩፅ ውልደይ ኢልዎ ሰለሙን ነብይ እዩ ጠቢብ እዩ ንጉስ እዩ ንውልዱ እዚሉ ክስይም እንከሎ ምክንያት ኣለዎ ኣነ ሙሩፅ እየ ኢልካ ነብስኻ ይስየምን ካልኣይ ብዘርአ ሓደ እንድሕር ኮንካ ክትወርስ ትኽእል ኢኻ ንግስና ብዘርአ ሓደ ኣይኮኑን እዚ ወለድና ይነግሩናኒ ይዝክሩና ነይሮም ተገዲዶም ምኒሊክ ንኽብሉ ምኒሊክ መስተይ ሻሽ ናይ ስዋ ምስ ተዋሃቦም ወለድና ዓሚፆም ሚኒሊክ እንተይኮነ ሚሊሊክ ኢሎሞ ንሕና ግን ተመሊስና ንሳቶም ዝበልዎ ገዲፍና ንጉስ ሚኒሊክ እናበልና ንፃረፍን ነብልን ኣለና ሓደ ሚኒሊክ እዩ ዘሎ
ደቂቀ ፍስዮዋንስ እውን ከምኡ ኣይሰማዕናን ኣይነበርናን ኣይስተውዓልናን እተጽሓፈ ኣይነንብብን ንሳቶም ዝብሉና ኢና ንሰምዕ እስኪ ኣብዚ ኣሎ ሓደ ዲያቆን ጥበብ ይብራህ ዝበሃል ኣሎ ኦሜጋ ኣሎ ኣባ ሰረቀ ብርሃን ኣሎ ኣባ ሳሙኤል ኣለው ብመሰረቱ የማርያም ልጅ ሓፍተይ ተሓምም እያ ኢልክን ኣለኺ እታ ተሓምም ሓፍትኺ ንኣባ ሳሙኤል ርኸብ እዮም ኣባ ሳሙኤል ኣዘራርብ እዮም ስልኪ ተደሊኺ ክበክ ክእል እየ ሓፍተይ ለትኒ ተሓምም ስለ ዝበልክኒ ናብዚኦም ንኸይድ ዶ ንምሃር ዶ ንሰምዕ ዶ ኣይንሰምዕን ፅባሕ ንጎ እውን ብር ኣቢልና ኣይተነገረና ናይ ሰማዕና ናይ ረኣና ክንብል ኢና ማለት እዩ የቕኒለይ አሜን ምልዕተ ስጋ ገብረ ስላሴ የቕኒለይ ሃይማኖት ማለት ንዝኾነ ሃይማኖት ኣቦ ዝመስል ምኽባር ንሱ ዝበሎ ኩሉ ሓቂ ዝመስለና እውን ብዙሓት ኢና እሞ ህዝብና ከነቅሕን እቲ እምነት መፅሓፍትታትን ንክንፈልጥን ሓገዝኩም የድልየና ሃይልሽ ሓፍታይ ሽክብረት ይሃበለይ ብዝኾነ ቅድሚ ሕዚ ብዙሕ ግዜ የልዕልና ነርና ኣብ ናይ ጸሎት መፅሓፍቶም ንባዕሉ ኣብ ናይ ደጊመ ክነግረኩም ሕዚ እውን ኣብ ናይ መላእክት ምልጃ ዝብልዎ ራሚኤል ዝበሃል የምልኽዎ እዮም ራሚኤል ሰይጣን እዩ መጽሓፈ ሄኖክ ምዕራፍ 3 መጽሓፈ ሄኖክ 18 መጽሓፈ ሄኖክ 19 ብዎ ኒያቆን ጋርዲኤል ዝበሃሉ ናዛዚኤል ዝበሃሉ ዝወደቁ ሰይጣናት ራሚኤል ኣሎ ስለዚ መጽሓፍ ቅዱስ መሰረትና ተንገብር ሰናዩ ሓሶት ብዝሓለፈ ብሓሙስ ይመስለኒ ዘቕረብናዮ ኣሎ ናይ ሓሶት ትምህርትታት መዓት እዩ ዘሎ ብኡ ተደናጊሩ ዝጠፍእ እናሸርመጠ እናሰኸረ እናሕደገ ዝነብር ሰብ እንተሞትኩ ሰንበት ናብ መንግስተ ሰማያት ከኣትየ ኢሉ ተስፋ ዝገብር ኣሎ ዘርዓ ያዕቆብ ከም ዝፀሓፎ ተኣምረ ማርያም ሰምዐ ስጋ ደሙ ዝተቐበለ እዩ ኢሉ ከም ዝነገረኩም ኣሚኑ ተይተቐበለ ዝነበረ ዝሓለፈ መዓት ኣሎ መጽሓፍ ቅዱስ ከም ዝነግረና ግን ደመይ ዘይበልዐ ስጋይ ዘይሰተየ ደመይ ዘይሰተየ ስጋይ ዘይበልዐ መንግስተይ ኣይወርስን ንሳ ንክትገብሩ ግን ሕጋይን ትእዛዛይን ሓልው ንስሓ ተቐበሉ ፅረዩ ልብኹም ንጹህ ይኹን ንዓይ ምሰሉ ንሱ ንክንመስል ዝገበሮ ክንፈልጥ ኣለና ንዕኡ ክንመስል ሕጉን ትእዛዙን ክነኽብር ኣለና ንሱ ወዲእና ንስሓ ተቐቢልና ንስሓ እውን ሰናይ ስራሕ ኣሎ እዩ ሰናይ ስራሕ ተቐቢልና ንዕኡ መሲልና ክቡር ደሙን ቅዱስ ስጉኡን ክንቅበል ኣለና በዘይዚ መንግስቲ ኣይርከብን ማንም ሰብ ከየስሕተኩም እውን ኢልና እዩ ሕዚ ኮይነ ይነግረኩም ኣለኹ ብዙሓት ብስማይ ክመፁ እዮም ብዙሓት እውን ከስሕቱ እዮም ሓደ ኣሕዋት እውን ምልክት ትደልዩ ሰባት ኣለኹም ተሰሎንቄ ምዕራፍ 2 ቁፅሪ 9 ብዎ እቲ ዝመፅእ ንሓሳዊ ኢየሱስ ኢሉ ዝምለኽ ብዙሕ ተኣምራታት ከም ዝገብር እውን ጽሒፉልና እዩ ቀደም ሙሴ እስራኤላውያን ካብ ግብፂ ከውፆም እንከሎ ብዙሕ ተኣምራት ክገብር እንከሎ ካብተን ተኣምራታት ተወሰና ተኣምራታት ናይ ግብፂ ጠንቆልቲ እውን ገይሮመን እዮም ኩሉ ዝገበረ ትክክል ኢልኩም ተኣምኑ እንድሕር ኮይንኩም ብምልክት ትኽተሉ እንድሕር ኮይንኩም ጎይታና መድሓኒና ኢየሱስ ክርስቶስ ኣብ ወንጌል ዝበለ ዝዓመፀኛ ትውልዲ ዘምዘራ ትውልዲ ምልክት ይናዲ ካብ ናይ ዮናስ ምልክት ግን ካሊእ ምልክት ኣይወሃበኩምን ኢሳያስ 7 ንኣካዝ ከም ዝበልዎ ካብ ሰማይ ይኹን ካብቱ ጥልቂ ካብ ጽድቂ ይኹን ካብ ሓጢአት ምልክት ጥራሕ ድለየልና ኢሎሞ ምልክት ኣይናድን ወይ ካብቱ ጥልቅ ወይ ከዓን ካብቱ ላዕሊ ካብ ሰማይ ሲ ምልክት ጥራሕ ሃበና ምልክት ኣይናድን ፈጣሪዬ ኣይፋታተንን ፈጣሪ ባዕሉ ግን ምልክት ክበኩም እዩ ድንግል ክትጸንስ እያ ወዲ እውን ክትወልድ እያ
ስሙ አማኑኤል ክትብሎ እያ ኢልዎም ንሳቶም ግን ምልክት ጥራሕ ይምፃ እዮም ኢሎም ሕዚ እውን እዚ ተኸቲልና ምልክት ኢና ንደሊ ሓደ ሰብ ዝኾነ ነገር ጥራሕ ይበል ምልክት ኢኻ ትደሊ መስቀል ይሓዝ ቀሺ እዩ ክዳን ይከደን ቀሺ እዩ ዝበለካ ሓቂ እዩ ኣይተስተኻኽልን ኣይትርእን ኣይተገናዝብን ብተፈጥሮ ቀሺ ዝኾነ ሰብ የለን ከምኡ ተዝኸውን ካብ ኣሮን ወፃኢ ቀሺ ንቅሽነት ካብ ለዊ ናይ ለዊ ዘርኢ ወፃኢ ንቅሽነት እተመረፀ ህዝቢ የለን ስለዚ ጠላዕ ወይ ክትብላዕ ወይ ክትበልዕ ኢኻ ተትሕዛ ከም እንድሕራ ኮይና ሂወትኩም ፍርዲ ናሃታትኩም እያ ኣነ ዝልፍልፍ ዘለኹ ምንም ደለ ይኮንኩን ነፍሰይ ንኸውፅእ ዳ እምበር ዓይኒ ሂቡ ኣእምሮ ዓዲሉ እዝኒ ዓዲሉ ንኽርእን ንኽሰምዕን ንኸስተውዕልን ዝገበረና ኣምላኸይ ምኽንያት ስለ ዘለዎ ተን ዝፈልጠን ተን ንእሽተይ ፍልጠት ንክዛረብ ግድነት ስለ ዝኾነኒ እዩ ምክንያቱም ወንጌል ወንጀል ስለ ዝኾነ እቲ ወንጀል ተሰሪሕካሉ ወንጌል እዩ እንተዘይሰሪሕካሉ ግን ወንጀል ስለ ዝኾነ ስለ ዝኸሰካ ነዚ እየ ዝፅዕር ዘለኹ ስለዚ ከነፃርን ክንምርምርን ይግባአና ይቕንለይ ኣይተረደእትን ደስታ ጣዕመ እናተፀፍጨፈ ሃይ ጓይላን ዳንኬራን እንታይ ትምዕዱና ብመሰረቱ እናተጨፍጨፈቶ ይኮነ ጓይላን ዳንኬራን ሰናይ ይኮነን ቶም ከምኡ ዝገብሮ ግን ሕዚ እውን እግዚኣብሄር ናብ ልቦናኦም ይመልሶም ሰብ ሞይቱ ሰላም ስለ ዘምፀልካ ዳንኬራ ትገብር እንተኮይንካ ነቱ ዝሓለፈ ሓውካ እውን ኣይትጠቅምን ንነብስኻ እውን ኣይትኸውንን ቱ ንዓኻ ሂወቱ ዝገበረልካ ሓውካ ብናሃቱ ሞት ንስኻ ሰላም ዝረኸብካ እንድሕር ትስሕቅን ተሽካዕካዕን እንድሕር ኮይንካ ነታ ወለዲቱ እውን ኣይኮንካን ንስኻ እውን ሂወትካ ዓቀብካን ብዝኾነ ዓብዪ ጌጋ ንሱ እዩ የቕኒለይ ክብረት ይሃበለይ ካሊእ ሕቶ ተዝሃሊኩም ክንፈላለ የቕኒልና ሼር ሰብስክራይብ ግበርዋ ሳይበር ፓወር ብዓብዩ ኣክሱማይት ጽዮን የብልክን ማለት ድዩ ነፃነት ኣለክ እኮ ኣለኪ ትፅሕፈለይ እንዲኺ ኣለኪ ብዝኾነ እሺ ቃልኪ ከይዕብር እንኪ ከም ዘለክ ፈልጥ እየ ብዝኾነ እኒአለክ ዮ what is the difference between ወንጌል and ወንጀል ጆን ወንደር the difference between ወንጌል and ወንጀል ወንጌል ዝኸውን ኣንቢብካ ሕጉን ትእዛዙን ኣኽቢርካ ኣምላክካ መሲልካ ብቅድስናኻ ነርካ መንግስቱ ተወሪስካ ወንጌል እዩ እንተንበብካ ሕጉን ትእዛዙን ተይተኸተልካ እንተ ተፈረዲውካ ማለት ነብስኻ እንተዘይዓቂብካ ግን እቲ ወንጌል ወንጀል ኮይኑ ይኸሰካ ማለት እዩ ሕግን ትእዛዘይን ኣኽበርካን ብኹር ዶመይ ፅሒፈ መፅሓፍ ገዲፈልካ እየ ኣይተኸተልካንን ንዓይ መሰልካንን ብመንገደይ ተመላለስካን ስለዚ ንዓይ ክትከውን ኣይግባእካን ወንጀል ኮይኑ ማለት እዩ ከምታ ኣብ ፍርዲ ቤት ደው ኢላ ወንጌል ስነ ስርዓት ክንድዚ እዚ ስለ ዝተሓላለፈ እዚ ይግባኦ ከም ዝበሃል ከምኣ ትኸሰካ ወንጀል ትኸውን ማለት ይቕኒለይ ስለዚ ክንፈላለ ይቕኒለይ ጾምና ንጾም ፅባሕ ካብ ፅባሕ ጀሚርና ዝኸኣልኩም ዝደለኹም
ልብኹም ሰናይ ዝሓሰበ ህዝብኹም ትሓስቡ ሓውካ ሓፍትኻ ኣዴኻ ኣየኻ ትፈቱ እቶም መከራ ዘሎ መከራ ንኽሓፅር እቲ ሞት እውን ናብ ሂወት ክቕየር እቲ እከይ ዝሰርሕ ካባኻ ክእለ ትደሊ እንድሕር ኮንካ ጾም ጸሊ ካብ ጽባሕ ጀሚርካ ፈጣሪኻ ክሰምዓካ እዩ ምስ ወለድኹም ዝነበረ ኣምላኽ ምሳኹም ስለ ምዃኑ እተረጋግፅሉ መዓልቲ ስለ ዝኾነ ካብ ጽባሕ ጀሚርኩም ብናሃተይ ይምዕደኩም ጹሙ ጸልዩ ስገዱ ሕማቕ ኣይትዛረቡ ሕማቕ ኣይትመልሱ ሕማቕ ኣይትስምዑ የቕኒለይ ንግስቲ ወልዱ እሺ ሓፍተይ የቕኒለይ ክብረት ይሃበለይ ፈጣሪ የጽናዕና ፈጣሪ ጉልበት ሓይሊ ይሃበና ፈጣሪ ይግለጸልና ኩሉ ንሃቱ እዩ ጉለቱን ዓይኑ እዝኑ ኣፉ ኣነ መልሓሰይ ብናሃተይ ድሌት መልሓሰይ ከንቀሳቀሰ ይክእልን ኩሉ ንሃቱ ንብረቱ እዩ ንሱ ይክፈቶ አንደበትና ይክፈት ዓይንና ይክፈት እዝንና ይክፈት ጉልበት ይሃበና ንዑ ኸነ ምለኽ ልብና ይምለሰልና ክብረት ይሃበልና ሞይቱ ዘተንሰአና ተሰቂሉ ዘድሕነና ተገሪፉ ይቅረ ዝበለና ቆሲሉ ዝፈወሰና ብደሙ ዘንጽሐና ሞይቱ ዘተንሰአና ክርስቶስ ኢየሱስ ክብርን ምስጋናን ሎምን ጽባሕን ንዘለዓለም ይግብኦ ስብሃት ንእግዚአብሔር ንወላዲቱ ወለክቡር መስቀሉ አሜን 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 ይቀኒለይ